ሰላም፣ ኣብ ናይ ሎሚ መደብና ዋላ ኣብ ሴክስ እንድሕር ክትብል ደሊኦም ጓል ኣንስተይቲ ቅድሚ እቲ በዓል ኣደይብካ ምስኣ ትገብሮ ሴክስ ኣብቲ መጀመርያ ዘሎ 30 ሚኒት ወይ ድማ 30 ደቂቕ። ንኹልኽን ደቂ ኣንስትዮ ኣወዳት ምምርዓው ዝኣብይኹን፣ ንኣብነት ዝሓፍትና ነሽዋይ ኣቤለይ ኣይምርዓወክን ኢልኒ፣ ፕሊስ ድምፂ ኩነኒ ትብል ኣላ። ድምፂ ምዃን ኣየገድስን እዩ። ቁፅሪ 1 ሕጊ፣ በጃኻ ተምርዓዋ፣ በጃኻ ተምርዓወኒ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ ክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እያ፣ እዚኦም ነዚኦም እያ፣ ድወደ እዚኦም እያ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ ምክትታል። ሰብ እንታይ ዓቕሚ ኣለዎ? እግዚኣብሔር እዩ ዘለዎ ዓቕሚ። እቲ ለዋህ ኣምላኽ፣ እቲ ፈቃር፣ ሰማይን ምድርን ብዘይ ዓንዲ ዝፈጠረ እግዚኣብሔር ኣቦይ፣ ኣብ ትሕቲ ሰብ ኣይተውድቐኒ። ብገዛእ ርእሰይ ተመሓዲረ ንነብሰይ ኮይነ ክኸይድ ሓግዘኒ። ንስኻ ኩሉ ትኽእል ኣምላኽ ኢኻ እሞ፣ ዕድመን ጥዕናን ከኣ ሃበኒ። ንስኻ ኢኻ ሓያል፣ ንስኻ ኢኻ እሙን ዘይትጠልም። ብጀካኻ ኣብዛ ዓለም እዚኣ መን ደለና እዩ? ተመስገንካ ስለ ኩሉ ነገር ኣምላኽ ኣቦይ። ሰብ ደኣ እንታይ ዓቕሚ ኣለዎ? ንስኻ ኢኻ ሓያል፣ ኩሉ ትኽእል፣ ገባርን ሓዳግን። መንገዲ ህይወትና ጣጢሕካ፣ ለይትን መዓልትን ስለም ከየበልካ ትሕልወና፣ ንስኻ ለዋህ ኣምላኽ ኢኻ። ኣምላኽ ኣቦይ፣ ሽግራትን ጸገማትን ተኸላኸለለይ። ካብ ጸለእተይ ተመሲሎም፣ ፈተውተይ ተመሲሎም፣ ንዓይ ክሃስዩኒ ዝመጹ ሰባት ከኣ ሓልወኒ ኢኻ። ተመስገንካ ደጊመ ኣምላኽ ኣቦይ። ሕጂ ባንክ ክንዘምት ኢና። ኣይደግማን። ኣይደግማን፣ እዛ ኣይደግማን። ኣይደግማን። ተንካስ። ኣይደግማን። ዘይዝውዳ። ባንክ ክንዘምት ኢና። ደጊሞ? ደጊሞ ድዩ? ደጊሞ። ኣይስልሳን። ኣይስልሳን። ኣይባጤንጋስ። ኣይባጤንጋስ። ስደት ኬድካ ክትመሃር ኢኻ ኢልና ምበልና እምበር ክትስድድ? ተባጤንጋ ዓርከይ ተኾንካታ። ባንኪ ክንዘምት ኢና። ሰሊስዋ ድዩ? እዋ፣ እንታይ ፊልም ድየ ዝርኢ ዘለኹ? ነነ ፊልም እምበር ንስራሕ ብለና ኣሎ። ኣታ ባጤንጋ ዓርከይ፣ ካብ ምንታይ ኣምጺእካ እዚ ሓሳብ እዚ? ከምኡ ዝበሃል የለ። እዋ፣ እታ፣ እታ፣ ስርቂ እኮ የለን ኣብዚ ዓዲ፣ ተሪፉ እዩ። ተሪፉ እኮ እዩ ባጤንጋ ዓርከይ። እዚ ንሕና ንገብሮ ዘለና ንሰርቕ ድዩ ዝመስለካ? ጠልቆምቆም ኢና እኮ ንብል ዘለና። ስርቂ ቀደም ተሪፉ እዩ። ካብ ምንታይ ሓሲብካ እታ ባጤንጋ ዓርከይ ተቋንቋ እታ? ኣነ ክመጽእ ከለኹ ክንደይ፣ ፍርቂ ጎነይ ኣጎንቤ፣ ፍርቂ ጎነይ ከየደቀስኩ፣ ዝጸሓፍኩ ቀለመይ፣ ከየንቀጽኩ ገለገለ፣ ደምጻኽዎ ሓሳባት እንድዩ። ኣብዚ ዓዲ ኣነ ብዙሕ ዓድታት ርእየ መጽእ። ረዲእኩም ኣሎ? ኣብዚ ዓዲ ግን ካሜራ ዝበሃል የብሉ። ኣታ ባጤንጋ፣ ኣታ፣ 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 ኣታ ካሜራ ገትለላ። ባጤንጋ ዓርከይ፣ እዚ ኩሉ ግራብ ትርኢ ኣለኻ ዶ? እዚ ኩሉ ግራብ። ይሄ እንትለዎ። ይሄ እንትለዎ። ባጤንጋ። ወይ ብኸምኡ እንድሕር ገሚትካዮስ፣ እዚ ኩሉ ገዛውቲ ትርኢ ኣለኻ ባጤንጋ ዓርከይ፣ ብእዝኒ እዩ ተነዲቑ። እዝኒ ብርእሲ እዝኒ፣ እዝኒ ብርእሲ እዝኒ፣ እዝኒ ብርእሲ እዝኒ እንዳተጸፍጸፈ ብኡ እኮ እዩ ተነዲቑ ዘሎ። ብላዕሊ እዩ ዘሎ እቲ ተነኮ ገለ መለታት ኣታ ባጤንጋ። ኣታ ባጤንጋ። ወይ ዓዲ ትጋገ ኣለኻ ባጤንጋ። ስማኒ፣ እዚ ኣንታ ህዝብን ፖሊስን ገለ ይንበብካ እንዲ ካብቲ ሰናይ ተግባር 4 ሚልዮን ወዲቑ ተረኺቡሲ ሓፋ ኢሎም ስና ዋንኡ እኳ እዩ ዝበጽሕ ኣብዚ ዓዲ። ናይ ሰርሕ ይመስለካ? ባጤንጋ ዓርከይ፣ እሱ ጥራሕ ከ ኣይኮነን ባጤንጋ ዓርከይ። 1000 ግዜ፣ 1000 ግዜ ዋላ ደሓን፣ ዋላ እንዶ ካልኣይ ክፍሊ መቋርጾ ባጤንጋ ዓርከይ፣ ዋላ ብዕላል ኣይትሰምዕን ዲኻ? ዶላር ወዲቑ ተረኪቡ፣ ፓስፖርት ወዲቑ ተረኪቡ። ከምኡ እንዲ ዝበሃል ኣብዚ ዓዲ ተባጤንጋ። ኣታ ውዳቕ ኣይንበልዕና ባጤንጋ ሓወይ። ንሕና ድወደቐ፣ ድወደቐ። ዝወደቐ ኣይንበልዕና፣ ባጤንጋ ሓወይ። ናበይ ደኣ? እንታይ ወዲ? ሓንሳእ ዶ? ሓንሳእ ዶ ክረኽበካ? ረኺብካኒ እንዲኻ ደለኻ። እንታይ መሲልካ? ኣነ ኩሉ ግዜ ማሲ ሓድሽ ሓሳብ ኩሉ ግዜ፣ ናይ ምቕባል ተኽእሎ ውሑድ እዩ፣ ተረዲኻኒ? እቶም ስማርት ዝኾኑ ሰባት ጥራይ እዮም ንሓድሽ ሓሳብ ዝቕበሉ፣ ተረዲኻኒ ኣለኻ? ሕጂ ኣነ ከኣኒ ንስኻ ማዕረ ክንደይ ስማርት ምዃንካ ክነግረካሲ ኣብቲ ኣብ ደገ፣ ወ ኢለ ክጅምር ከለኹ ወዲ ሹቕ ድዩ? ሰ ኢለ ክጅምር ከለኹ ስማርት ድዩ? ገለ እዮም ዝብሉኻ፣ ተረዲኻኒ? ይፈልጡኒ ኣብቲ ስደት? ኣብ ዲያስፖራ? ገለ ክብል ከለኹ፣ ስማርት ድዩ ገለ እዮም ዝብሉኻ፣ ተረዲኻኒ? ስማርት ምዃንካ ካብዚ ሓሊፉ ሲ ዓለም ለኻዊ ኢኻ ኮንካ ዘለኻ። ዓለም ለኻዊ ኩለን ዶናታት ገለ ፈልጣኒ? ኩለን፣ ኩለን፣ ኩለን እንታይ ኢኻ ትዛረብ ዘለኻ? ጸለምተን፣ ቀያሕተን፣ ረጎድተን፣ ቀጠንተን፣ ኣታ እንታይ ኢኻ ትዛረብ ዘለኻ? ሕጂ ክንድኡ ድየ ተወንጪፈታ? ማርያ እንዲኻ ንስኻስ ማዕረ ክንደይ ስማርት ምዃንካ ሲ፣ እቲ ናተይ መደብ፣ እቲ ናተይ ኣይድያ፣ ንዕኡ ተነጊርዮ ሲ፣ ከዕውተለይ ይኽእል እዩ፣ መደባተይ፣ ፕላናተይ ከዕውተለይ ይኽእል ኢለ እየ መፂአ፣ ተረዲኻኒ ኣለኻ? ንስኻ ሲ ማዕረ ክንደይ ስማርት ነዚ ናይ ባንኪ ጉዳይ? ማዕረ ክንደይ ስማርት ምዃንካ እኮ ይኽእል። ወዲ ከተናድዪ ፈቐዱ ኮለል እናበልኪ ደኣ ጸርፊ ከማን ክውሕደኪ። ፈኳስ፣ ፈኳስ፣ ፈኳስ። ሲኬ፣ ሓቀይ እዛ ጓል ውቃዕ? እዋ፣ ሰይጣን ውቃዕኺ፣ ተኾይነ ውቃዕ ዝኸውን ኣገባብ ግበሪ። ኣርያም፣ ጠባይ ዘይትገብሪ፣ እንታይ ኢና ጌርናኪ? እዋ፣ ንስኻ ኸኣ እምበር ናታ ጸግዒ ኮይንካ። ኖ ኣሬ፣ ኣነ ንዓኺ እንድየ ዘፍቅር፣ ከመይ ገይረ እሞ ናታ ጸግዒ ክኸውን? ግን ሓቂ ዘረባ ክሳብ ሕጂ ዝበዝሐ ጌጋታት ናትኪ እዩ ዘሎ። እዋ፣ መጽያትኒ እምበር ኣነ እኮ ይመጸኽዋ። ኣነ እኮ ናብ ሲራከይ እምበር ናባኺ ኣይኮንኩን መጽየ። እስኺ ግን ከይወስደልኪ ፈሪሕኺ ሓንሳብ ክትሃርምኒ ደሊ ሓንሳብ ከኣ ትጸርፍኒ። ጉድ ዶ ረኺበ? ዋ፣ ኣብ መኣደይ መጺኡ ንዘዕገርገረኒ ካልእ እውን ኣሎ ክትፈልጢ። ደሓን ሱስ እንታይ ከም ትገብሪ ሓቢርና ኢና ክንሪኦ። እቲ ኣወዳት ናማትኪ ዝበልክዮ ኸኣ ኣፍኪ ኣገባብ ተግብሪ ክሕሸኪ። ኣነ ዝመስል ቆንጆስ ተኾይነ ኣወዳት ናማተይ ዝጠመትኩ። ክትፈልጢ ብዝሓለፍክዎ ጎደና ቋሕመም እዮም ዝብሉለይ። ግን ፍቕሪ ምስ ተፍቅሮ ስለ ዝኾነ ካብ ኩሎም ደቂ ኣዳም ንሲራከይ መሪጸ። ስለዚ እስኺ ኢኺ ኣብ ዘይመኣድኺ ኢድኪ ጥብሎቕ ተብሊ ዘለኺ። መልክዕ መምዘኒ ኮይኑ ይፈልጥን እዩ። ገበርኪ እንተማዕረገ ውሽጥኪ ባዶ ምዃኑ ግን ድፍረት ክምስክሮ ኣሎ። ክሳብ ዘይንፋለጥ ደፊርኪ ከምዚ ምባልኪ እስኺ ኢኺ ባዶነትኪ ገሊጽክለይ። ባይዘወይ ምዃኑ መዛርብቲ ኣይኮናን። ንስኺ ደኣ እንታይ መዛርብቲ ክንከውን? ሲራከይ ንዓናይ በላ ኣፋንወኒ። እንታይ ትጥምተኒ? ኪድ ኣፋንዋ። ድሕሪ ሕጂ ግን ናብ ቴሌፎነይ ገጽካ ከይትድውል ሕራይ። ካብ 2013 ዝጀመረ ፍቕራዊ ህይወቶም ንርአ። 2013፣ 2014፣ ከምኡ ድማ 2015 ብሓንሳብ ኣለዉ። ኣብ መንጎ ግን እሱ ሓደጋ ኣጋጢምዎ ከም ትርእይዎ ዘለኹም፣ 2017 እውን ኣይደሓነን። ከይደሓነ ከሎ ከምኡ ኢሉ ከሎ 2020 ተመሪዖም ብሓንሳብ ማለት እዩ። ብጣዕሚ ደስ ዝብል ሓቀኛ ፍቕሪ ኣብቲ ግዜ ሓደ ዝተጸገመ ወይ ዝኾነ ምስ ኣጋጠሞ ዘይምጥላም እዩ። እግዚኣብሄር መጠረሽትኡ እውን ብውላድ ባሪኽዎም። ንሳ ከም ትሪእዋ ዘለኹም ነብሰ ጡር ኮይና፣ ኣብዚ ሕጂ ግዜ ድማ ምስ ውላዶም ኮይኖም ብሓጎስ ጽቡቕ ከም ዘለዉ እዩ ናቶም ስእልታት ዝገልጽ። ብርግጽ እሱ ሓደጋ ኣጋጢምዎ፣ ኣብ ፍቕሪ ግን ዝተቐየረ ነገር የለን። ከም ዘለውዎ ቀጺሎሞ እንሆው ደስ ዝብል ህይወት የሕልፉ ማለት እዩ። ኩላትና ከም ንፈልጦ ንፍቕሪ ብዙሓት እዮም ዝጅምርዎ፣ ክሳብ መወዳእታ ጸኒዖም ዝቕጽልዎ ግን ብጣዕሚ ውሑዳት እዮም። እቶም ኣብ ፍቕሪ ዘለኹም ፍቕራዊ ህይወትኩም ከምኡ ኢሉ ዘለኣለም ብሓንሳብ ትነብሩ ይግበረኩም ማለት እዩ። እቶም ገና ፍቕራዊ ህይወት ዘይጀመርኩም ወይ ኣብ ፍቕሪ ዘየለኹም ድማ ከምዚ ዓይነት ሓቀኛ ፍቕሪ ንዘለኣለም ምሳኹም ዝቕጽል፣ ኣብ ግዜ ሓደጋ ይኹን ኣብ ግዜ ጸገም ካብ ጎድንኹም ዘይትፍለ ወይ ካብ ጎድንኽን ዘይፍለ ሰብ ይፍጠረልክን ይፍጠረልኩም ክብል ይደሊ ማለት እዩ። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር፣ ደቃ ትህብ፣ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየ ንጸሊም ትህቦ፣ ተደለየ ንፈረንጂ ትህቦ፣ ተደለየ ንዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና እኮ ኢና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። ኣብ ኤርትራ ከይደን እኮ ካብ ደገ መፅያ እንድሕር ተባሂሎም እንታይ ገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ እዩ ዝበሃላ። ኣይገርመኩምን? ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እየ። ተረዲኩም ኣሎ? እዚ እኮ እዩ ድበሃል። ኣንተ እንታይ ደኣ ሰጢሕካኒ? ኣቲ ናይ ፊዚክስ ናኒ ክዛረብ መዓት ኮይኑ፣ ሙሉእ መዓልቲ ክዛረብ ምውጻእ ኣቢኒ። ዋይ፣ ንዓመታ ጥራሕ ንዓይ ከይበጽሓኒ። ንዓኺ ደኣ ተዝበጽሓኪ እምበር፣ ምስ እስኺ ትምህርቲ ትግደስዮ ገለ ብጣዕሚ ንፍዕቲ መምህር። ብድሕሪኡ ኸኣ እቶም ክላስና ግብጃ ዶ ገለ ዶ ገለገለ ክብሉ ኣኼባ ገይሮምለይ። ብኸመይ እየ ደንጉየ ፍቕረየ? ናይ ምንታይ ግብጃ? ዋይ ፍቕረይሲ፣ ኢለቨንስ ዶ ኣይኮንኩን? ናይ ኢለቨንስ ግብጃ ከም ዘሎስ ከመይ ገይሩ ጠፊኡኪ? በጃኻ ንዓይ ከምዚታት ኣይትዕልለኒ፣ ኣነ ክሰምዕ ኣይደልን ከምዚታት። እንታይ ኮንኪ ከምኡ ክሰምዕ ዘይትደሊ ዘለኺ? እስከ ንገርኒ ብንጹር። እዚ ግብጃ ገለ መለ ኣነ ጸልኦ ኣለኹ፣ ሰላም የስእነኒ ኣሎ። እሞ እቲ ምኽንያት እባ ንገርኒ፣ እንታይ ኮንኪ ክሰምዕ ዘይትደሊ ዘለኺ? ግብጃ ኣለኒ ክትብል ከለኻ እኮ ብዛዕባ ምፍልላይና ስለ ዝሓስብ ዘለኹ ንዕኡ እዩ ዘዘክረኒ ዘሎ። እዋእ፣ ኣነ ደኣ ኣብ መንጎና ምትሕብባእ ስለ ዘየለ ብምንታይ ከም ዝደንጎኹ ክነግረኪ ኢለ እየ እምበር፣ ካብ ሕጂ ዘይገድፎ ደሓን። ኮሪኻ ዲኻ ሕጂ? እንታይ ኮንካ ጸወግ ትብል ኣለኻ? ይኹሪ ወ፣ ንስኺ ጥራይ ዲኺ ደኣ ትኹርዪ? ታሞ ክፍእ ኢልካ ኣሎ በጃኻ፣ ዋእ። በጃኻ መሓዝተይ ከማን በዚ ከይሓልፋ ከይሪኣኒ ክፉእ ወዲ ኮንካ ኣለኻ ከይሓምያኒ በጃኻ። እውይ! ኣነ እንታይ ክብል እየ መዋእለይ ምስ ሓንቲ ክፍእቲ ጓል ዝኸድኩ ደኣ? ንዓይ ከዕሩኽተይ ሓሚኒ? ዋእ፣ ኣነ ክፍእቲ እየ? ክትኩርዪ ከለኺ ዶ? ክትኩርዪ ከለኺ ደኣ ክፍእቲ። ክትስሕቂ ከለኺ ግን ፍቕረይ፣ ዋላ እታ ማርያም ቤት ትምህርትና ዶ ገለ ድልዋ ሄለን ከማን ኣይተርክበክን። ክትጽብቒ መዓት ኢኺ ትኾኒ ፍቕረይ። ደሓን፣ ድላይካ በለኒ። ከም ዘፍቅረካ ፈሊጥካ እንዲኻ። ኣነ ሕጅስ እንታይ ኮይነ እየ ምሳኻ ዝኸይድ ዘለኹ እስከ ንገረኒ። ዋእ። ተኾርኻንስ? እቲ ምኽንያት ጠፊእኪ? ስለ ተፍቅርኒ፣ ጽልል ስለ ትብልለይ። ንስኻ ግን ከም ዘፍቅረካን ዝጽለለልካንሲ ትፈትወንን ትጽለለለይ ኮይኑ ዘይስምዓኒ። ዋእ፣ ፍቕረይ፣ ከመይ ኢልኪ ከምኡ ትብልኒ ኣለኺ? ምፍልላይ ከምዚ ኣነ ፈሪሐዮ ዘለኹ እኮ ኣይፈራሕካዮን። ብምፍልላይናስ ወላ ሓንቲ መዓልቲ ከማን ከየማረርካ። እስኺ ኸኣ ብምፍልላይ ሓንቲ መዓልቲ ከየዕረፍኪ ኣማሪርኪ። እሞ ኣነ እኮ ስለ ዘፍቅረካ እኮ እየ ዘማርር። እሞ ኣማሪርክስ እንታይ ክተምጽኢ? እንታይ ፍታሕ ዝርከብ ኣሎ ካብ ምምራር? እሞ እንታይ ደኣ ክገብር እየ? ከመይ ገይረ ምምራር ገድፎ እየ? ፍቕረይ፣ ነቲ ክትቅይሮ ትኽእል ነገር ምቕያር፣ ነቲ ክትቅይሮ ዘይትኽእል ግን ክትቅበሎ እዩ ዘለካ። እሞ ምፍልላይና ኣነ ክቕይሮስ ኣይክእልን እየ ማለት እዩ። ስለዚ ስለዚ ክትቅበልዮ ኣለኪ። እሞ ፍቕረይ፣ ንስኻ ተቐቢልካዮ ኢኻ ማለት ድዩ? እወ ፍቕረይ፣ ንምርኻብና ብተስፋ እናተጸበኹ ንምፍልላይና ተቐቢለዮ። እሞ በል ደሓን ሕራይ። እዘን ተሪፈናና ዘለዋ ግዜ ተዘከርቲ ጌርና ነሕልፈን። ጽቡቕ፣ ጽቡቕ። እሞ ካብ ሕጂ ድየ ንጅምር? እ? ዋ፣ ኣታ ኣብዚ ትስዕመኒ? እንታይ ጸገም ኣለዎ ድዩ? እሞ ኣብዚ ቅድሚ ሰብ ዲኻ ትስዕመኒ? ኣቲ ፍቕረይ እሞ የፍቅረኪ እንድየ። ደሓር ከኣስ ክትሰዓሚ ከለኺ ደኣ ከምኣ ድዩ ትብሊ? ተኸየድ ስዲ። ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮጳ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደምስኒ ውሒጠዮ እምበር፣ ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። ኣ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግዎ ፈሊጠካ ኣለኹ። ኖ፣ ምውጻእ ዳይ ነውጽኦን ኢና እኮ። ንሕና እኮ ለባማት እኮ ኢና፣ ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና፣ ደቂ ሹቕ እኮ ኢና ንሕና። ሃገር ክንብትን ስኢልካ ድዩ? ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገር? ንመን ኣዴኻ ክጥዕሞ ኢና ነውጽእ? ንሕና ክንደይ ጸላእን ፈታውን እኮ እዩ ዘሎ ብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ በቃ ዓድታት፣ ከምኡ ዓድታት ኣምጺና ክንዛረብ? ንጽባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ደኣ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክገድፍዎ። ጠብላቕ። ኦ፣ ይታሾ። ኣለኻ ዲኻ? እንታይ ክትገብር ጸኒሕካ? ክስዕስዕ ወደይ። ፑሻፕ ሓነግነ ክብል እናረኣኻ ንስኻ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ለ። በጢለ ከም ተመን ደኣ መዓሰ ዲኻ ክበጽሕ? ኣብ ዘብጻሕ ኣብጻሕ፣ እንታይ ዘውኻ ኣለካ? እሾኽ። ኣይተሃረምካን ዲኻ ቀኒኻ? ጠብላቕ ኣይሃረምንን ምሽ ኢሎምኒ። ዋይ፣ ኣብ ቆልዑ ደኣ ሰካሕ። ኣብ ከክንዳኻ ብሕልፊ ይወርደለይ። እ? ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሻፕ ጀሚረያ ዘለኹ። ፑሻፕ ድዩ ነይሩ? ኣየናይ? እዚ ክሰርሖ ዝጸናሕኩ? እወ። ፑሻፕ እወ። እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ? ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ እየ። እንታይ ዝመስል ዘለኹ ሕጂ ኸ? ኣንታ ደይ ስክት። ናይዚ ፑሻፕ ክሰርሖ ዝጸናሕኩ ወርክሾፐይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢልካ ፍትሐልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢት ድየ ኣነ። ናይዚ ፑሻፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣብ ልባ ትሪፈ ድየ ዝመዝነካ ኣለኹ። ኣፍ ልብኻ ትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንኽውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። ረእያ። ናይ ጎረቤት። ማምነይ። ወይ፣ ወይ፣ ተጻዊታትኒ። ኣይናተይ። እስኺ ወይ። ትዛረቢ እኮ ኣለኺ። እታ ዓይነይ ከ እንታይ ገይረኪ ደኣ? ረእዮ እንዶ ጽቡቕ ገይራ እታ ኣፈይ ዓይንኺ ከ ደኣ? ዕምት እሞ ብልዮ። ዕምት ኣብልዮ እቲ ዓይንኺ። ኣቲ እንተን ባምቡላ ኣምሲላ። እንታይ ከይስእልኒ ደኣ? እንታይ ኢልኩም ትሳኣሉ? እንታይ ኢሎምዎ ባምቡላ? ባምቡላ እኮ እኒሀ። ድዩ? እዚ መን እያ? እዚ መን እያ? መን እያ? Keep fit, take care። ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቅሓ፣ ገንዘብ ትልቃሕ፣ ገዛ ትካረ። ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ፣ ነብሱ ዓዝዒዙ፣ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንያ፣ እታ ዘላ ተኸናኸና ካልኣይቲ። ከምዚ ድራይቪንግ ላይሰንስ ናይ ማኪና ዘለካ፣ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ፣ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን፣ ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር፣ ነብሰ ተኣማንነትካ በሪሁ ክረአ፣ ምስቲ እግዚኣብሔር ኣምላኽ ዘለካ ርክብካ ፈጣሪኻ ኣመስግን፣ እመን። ውይ፣ ውይ፣ ሶሪ። ውይ፣ ኣይረኣኹኻን። ውይ፣ ልበይ። ውይ፣ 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 ውይ። ውይ፣ ልበይ፣ ውይ፣ ልበይ፣ ውይ፣ ልበይ፣ ተሃሴ። ውይ፣ ገለ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምና ዊና በሊ ትወስድኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰ፣ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃሲ ዓይኒ ላዕሊ ታሕቲ ኮይነ ስኻ ገዲፍክኒ ክትከዲ? ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ካብ ዓይንኻ ርኢኻ ምኸድካ። ያ ዘይከይ ከማን ነይረ? ጠጠው ኢለ ከለኹ ከይካ ሃሪምክን። ከምዚ ከማን ልበይ ተሰሚዕኒ ይፈልጥን እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ እተይ ኣብ መንኩበይ ክትነብር እንዳ። ንስኻ ሃሪምኪ እምበር ኣብ ዝባነይ ሰቒልኪያ። ኣብ ቦታኣ እንድያ ነይራ። ኣታ በጃኻ ካልእ ይኣኽለኒ፣ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ ነበር ክሰሰኒ ሓይልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድን ልበይ ካብ ቦታኣ ኣማዛቢልክያ ስለ ዘለኺ ቸክ ገይረ እንታይ ከም ዝበሉኒ ክነግረኪ እየ። ኣብዚኣ ተሪፍኩም። ኣይህበካን እየ። ናይ ክሲ ወረቐት ደኣ እንታይ ከምጸልኒ? ኣታ ዋላ ደሊኻ ርኸበኒ ጥዑይ ድዩ? ኣታ ናይ መን ጽብቕቲ ዕንጉል እያ እታ እዚኣ። ከምዚኣ ትጽብቕ ድራማ ናይ ምድዋር ከማን ዜና። ነዚኣ ምርዳእ ሲኢና። ጥረ። ኣዝማድ በራሕ ከኣ ክበዝሓ። ክበዝሓ ኩለን ከ ክገርመክ መዓት ፈጸጋ ኣለዎ እየን ዝብለን በራሕ። ወ መዓት ገበታ ፈጸጋ እዮም ዝብልወን። ገርመክ። ዝራእቲ ናተይ። ክትፍጠሪ ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳብ ኣግበሪ። ቅርብ በል ናባይ ዝራእተይ። ፈሪሄ፣ ዋላ ዘሰ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ቅርብ ንሽተይ። ተሰዓመኒ። ክሳብ ኣግበሪ። እንታይ ማዕረይ? ኣብቲ ናትኪ ዘላ ቲክቶክ ባ እለዮ ተስእሊ ኩሉ። ስደደለይ ትኽኣል እየ ዘለኒ። ኩሉ ክሪኦ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ናይ ዋላ ናይዘን ናይ ዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰለ ክብል ክሓድር እየ መርገም ፅሩይ ብሕልሚ። ድረፈለይ እስከ ዝራእተይ። ከመይ ከመይ ደኣ እዛ ዓለም ተሳኺዓትልካ ደኣ ወደይ፣ ኣይሱዝን በጣሕን ጌርካ ደኣ? ከመይ ከመይ ኢላ ክንዓኻ እዛ ዓለም ምስ ካዕብያትካ ደኣ? እስኻ ክትገብርስ መን ዶ ሒዝካ እዩ? ተበገስ እንዶ። ደይ ተበጉስና እሞ እንታ ሽጉጥ ሓዊ። እግሪ ኣለካ እንዶ? ሕማቕ እግሪ ኣለካ ዶ? እወ። ትብገስ፣ ሓንጎል ትውስኸሉ። ኣተሓባብራ ኣቢልካ ንኽልቲኡ። እግርን ርእስን እዩ ኣብዚ ኣብፂሕካ። ዋ፣ እንታይ ደኣ ካልእ እንታይ ደሎ? ኣተሓሳስባ። በረ ብቐደምካ ሽለት ኢኻ ብለካ ኣለኹ። ሽለት። ደሓን ትፀርፍ እንዶ ይፅንሓልካ እንታ ሽጉጥ ሓወይ። ትፅረፍ ወ ሰልዲ ዘይብልካ? ሰልዲ ዘይብልካ ትፅረፍ። ኣይ ሰልዲ ዘይብሉ ስቕ ኢሉ ይፅረፍ። ሰልዲ ዘይብሉ ኣሞ እንታይ ደለዎ እዩ ሰልዲ ዘይብሉ? ወሽኮ። ሽጉጥ ሓወይ። ሕማቕ። ቁሩብ ሓደ ፃዕዳ ገለ ቀቲልካ ዲኻ ሽጉጥ ሓወይ? እንታይ ቀተለኒ ፃዕዳ ዝቐትል? ስራሕ። ዋ። ኣይትነግሩና እንዲኹም ደኣ እሞ እንታ ሽጉጥ ኣይትነግሩና። ኣበይ መፂና ክንነግረካ? እታ ሕማቕ ቡን እናሰተኻ ክንነግረካ? ኣበይ መፂና ክንነግረካ? 10 ግዜ ቡን። እሞ ኣንታ ሽጉጥ ሓወይ ብኸምኡ እንዴ ረኺበካ ሓቂ ዘረባ። ነዛ ክንመውት ከለና ከማን መተስከሪና ብዕራይ ንረክብ። ንስኹም ግን ንሓፃውን መተስከሪ ብዕራይ ሓሪድኩም። ሓቀይ? ሓቀይ? መኪና ዝተገምጣሊት እያ፣ ፀዳፊት እያ። እንታይ ፀገም ኣለዎም? ትዕረ መሊስና ከዓ ንሓርደላ። ኣብቲ ጋራጅ ገይርና ንሓርደላ። ምሽ? እዋ። ውፃእ እንዶ ካብቲ ገዛ፣ ውፃእ እሞ ካብቲ ገዛ ከባቢኻ እሞ ተዓዘብ። ድርባይ። ዋዕታ ሽጉጥ ሓወይ። ጠይቂ ኢኻ፣ ጠይቂ ዋ። እወ፣ ደሓን፣ ደሓን ይኹን በቃ፣ እወ፣ ጠይቂ ይሓይሽ፣ ዋዕታ። ኣይትረብሕን ኢኻ። ኣይረብሕን እየ፣ እወ። ክረብሕ እንዶ ግዳ ኣበግሰኒ ደኣ እሞ፣ ኣበግሰኒ እንዶ ሓደ 10,000፣ ንውንው እንዶ ደኣ ብለኒ ደኣ። ንውንው እንዶ ብለኒ ሽጉጥ ሓወይ። ክንደይ ገበካ? 10,000። 10? እወ። ኣታ ጸቢቕኒ ኢልካ ዲኻ? 10 ክበካ? ዋይ። ብ10 ደኣ እንታይ ክትገብር? ቡን ዲኻ ክትገዝእ? ኣበይ ክትበጽሕ? ኣበይ ኣብኡ ከይበጻሕካ ገንዘብ ወዲእካ ክትብል? ብ10 ክትብገስ? እሞ 20 ግበሮ እንዶ ደኣ፣ ኣታ ሽጉጥ ሓወይ፣ 20። ተሰነ በል። ትበል። 10 20 ኢልካ እስከ ኢልካ ዘረብ። 100 ረኽበካ? እንታይ 100? 100,000። 100,000 በቃ? ብድብድቡ? ጣዕ፣ ጣዕ፣ ጣዕ ቢልካ ሓፍ ትብል ብሓንሳብ። ተርእየኒ። እታ ሰይቲ ሓወይ እታ። እወ። እታ ሰይቲ ሓወይ። ኣብዚ ማዳ፣ ማዳ ወፂኣ ኣላ፣ ልምፅምፅ ትብል ቁሩብ። ድርባይ። እንታ ሽጉጥ ሓወይ። ነብስኻ ተወፂእኻ ሲ። እንታ? ታለ፣ ታለ፣ ብዙሕ ኣይተቀባጥ። ታለ ኣለኹ ፈል። እንታ፣ እንታ ብሩኽ፣ እንታ እቲ 100,000 ዲኻ ክትበኒ እስኪ መሓለለይ ትበኒ? 100 ክበካ እንዲ ብለካ ኣለኹ። ብ100? እወ። 100 በካ ተርእየኒ ኣለካ። ከምዚኣ ተጌርካለይ ደኣ ገዛ ገዚኤ ብዕራይ ይሓርድ ኣነ ኸኣ ከማኻ ክኸውን። ባድላይ ቀይር እንታ ከመይ ዲኻ ብሪቕሪቕ ኢልካ ዘለኻ እንታ ሽጉጥ ሓወይ? ብራቮ። 100 ክበካ። እወ። ስርዓሉ። ሕራ። ተበገስ ኣርእየኒ። ሕራ፣ ሃበኒ። ሰበይትኻ ቅሰን በላ። ከቕስና እምበር እምኒ ኩርናዕ እንድየ መሲለያ ዘለኹ። ማዳ ንማዳ ገይረ፣ ማዳ ንማዳ፣ ክስታይ እኳ እየ መሲላ፣ ዳማ እኳ እየ መሲሉ ዘሎ ገጻ። በቃ ቸክ ጽሕፈልካ። ቸክ ደኣ እንታይ ክገብረለይ? ቸክ ደኣ እንታይ ክብገስ? ብጥረ እምበር ግበረለይ። ብጥረ ግበረለይ ኣንታ። ጥረ ግበረለይ። ጥረ ግበረለይ፣ ጥረ ግበረለይ። በቃ በል። ክስታይ በል ግበር። ገዛ ምምጻእ። እወ። ብጥረ ገንዘብ 100,000 ክቕርበልካ እየ። ኣብ 2 ወርሒ ሰሪሕኻ ትመልስ። እኹል። እኹል፣ እኹል። ዓቕለካ 2 ወርሒ። ዋ፣ ኣንታ ሽጉጥ ሓወይ፣ እዘን በጣሕን እዘን ኣይሱዝን እኮ ኣነ ርግጸኛ ኣብ ዓመት እኮ ኢኻ ጥሪኻየን ዘለኻ። እንታይ ደኣ? እንታይ ደኣ እሞ ንሕና ካብ ኣብ ወርሒ ከኣ ሓንቲ ፒክኣፕ ደኣ ከይስእን ኢልካ። ወላ ብተጋሩኦም ወላ ብኤርትራውያኖም እንድየ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ፣ ተሳሒጉ ብጎረርኡ ማይ፣ ብጎረሮኻ ማይ ደንጠበልካ ሰብ ክሒድካ፣ ሓንሳእ ላይፍ ኣትየ ክስዕስዓላ ኣካውንትኺ፣ ትዘክርዋ ሕጂ እዚኣ መዓልቲ እዚኣ። ሓንሳእ ኣካውንትኺ ላይፍ ኣትየ ክስዕስዓላ ኢሉ ቲክቶከይ ወሲዱ ኣይህባን እየ ኢሉ ነታ ቲክቶክ ክኸልኣኒ ከሎ ትዝክርዋ? ኣነ ወደይ ኢለ ኣብዚ ሚድያ ከፈምሶ ከለኹ ተገምጢሉ ተጋሩ ተኣኪብኩም ምስ ኮይንኩም ንዓይ ኣታክ ክትገብሩኒ ከለኹም ትርስዕዎ? ኣነ ኣይርስዖን እየ። ኣነ ኤቭሪ ሲንግል ፔይን ኣይርስዖን እየ። ኩሉ ክሕደት ኣነ ኣይርስዖን እየ። ግን እግዚኣብሔር ንዓይ ብጽቡቕ ስለ ዝኸሓሰኒ ሕጂ ዕላል እዩ፣ ናይ ዕላል ኣሕዋት እዩ እዚ ሕጂ። I have to speak my truth። ሽዑ መጀመርያ ኣብቲ እንዳ ሳሚ ሽኮር ከይዱ ከም ሓቀኛ ተማጓታይ ከም ገለ ሓፍ ሓፍ ኢሉ፣ ኦይ፣ እዚ ደኣ ደሓንታ ኣካውንተይ ጥራሕ ሃበኒ። ኣይሂባን ኢሉ ይምለሰለይ። ኣነ ዘረባ ኣይደልኒ፣ ዶኩሜንት ኣለዎ ንብረተይ። ኣነ ልዕሊ ሓሙሽተ ሽዱሽተ ዩቲዩብ ብዙሕ ግዜ ተሰሪቕኒ፣ ብዙሕ ግዜ ሰብ ብዙሕ፣ ብዙሕ፣ ብዙሕ ጥልመት ስለ ዘጋጠመኒ ኣካውንተይ ምለሰለይ ዝወደይ፣ ዝሓወይ። ሕጂ ኣፈሚሰካ ይኣኽለካ ምስ በልክዎ፣ ተባኢሱ ገንጨርጨር ገንጨርጨር ኢሉ ወፂኡ፣ እቲ ቆልዓ ከይዱ። ክህባየ ዶ ገለ መለ ኢሉ ጥውይው ኢሉ ከይዱ። ካብኡ ሽዑ ህዝቢ ጊፍት ክሰድድ ጀሚሩ። እታ ክሕድ ኣቢሉኒ ምስ ወፀስ፣ ወላ እቲ ህዝቢ ከማን ሕማቕ ተሰሚዕዎ ኣብቲ ሽዑ ግዜ። ጊፍት ሰዲዶም፣ ንመጀመርያ ግዜ 1 ሚልዮን ጊፍት ኣዱ ተዋሂባ ተባህለ ኣብዚ ቲክቶክ ከማን። ኣነ ሪኻ፣ ኣነ ኣበይ ኣለኺ? ግደፍዮ፣ ግደፍዮ፣ ኣድልየና፣ ግደፍዮ። ሓንኩም ሓዚ ሕሪ ተወጊ ክተብሎ። ከይትፈርሒ። ዋይ፣ መዓስ ካብ ዝቆስላ ክገብረኒ። ኣነ ክሕግዘኪ ባዕለይ። ሕራይ ዶ? ወዲ ዝዓንጃል። ኣይፈለጠንን ዘሎ። ናቱ ሓደ ሴጣን ገለ ክኸውን ይኽእል እዩ። ናተይ ከ 360 ሴጣውንቲ ኣብ ርእሰይ ከም ዘሎ ኣይተረድኦን። ትግረፊ እንዳ ዓንጃል። ጎልድ ክብርቲ ዳይመንድ ምዃና ኣይተረድኦን ዘሎ። ኣይተረድኦን። ትብላችሁ ሕራይ ባዕለይ ኣለኹ። ግደፍዮ፣ ኣትቸገሪ። ዋ። በል፣ ስበሮ፣ ስበሮ፣ ሓደ ኣፊቱ ስበሮ። መን ኢኻ? ዋ። ኣንታ ሎምስ ገለ ይፈኒለይ። ብፊስካን ብኸበሮ እንዲ ኮይኑ ትምኹሕኳሕ። ዋ። መን ኢኻ ኣንታ? ዋ። ዊና ዲኺ? ወይ ዊና ጓለይ። ኣነ ኸኣሲ ናይ እንዳ መን ጽጋባ እዩ ከምዚ ገይሩ ዝኹሕኩሖ እኮ ኢለ። ንዕበሊ፣ ንዕበሊ፣ ስዓምኒ። ማማ ወይኒ ክስዕመኪ ኣይኮንኩን መጽየ። ክስዕመኪ ኣይኮንኩን መጽየ ኣነ ሕጂ። ኢለ። ኣነ እምበር ዘይሓዝኩኺ፣ ንስኺ ደኣ ክስዕምኒ ዘይኮንክስ፣ ክጸፍዕኒ ኢኺ መጺኺ፣ ጽፍዕኒ፣ ጽፍዕኒ በልኒ ኮንኪ፣ ጽፍዕኒ። ወይ! ከዐውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽድፈካ፣ ተቕትለካ፣ ኣብ ኩሉ። ተረዲሃኒ? ሕጂ ንኽበጽሖ እግዚኣብሔር ይሓግዘና። እግዚኣብሔር ይሓግዘና ንበጽሕ። እንታይ ኢና ንብል? ጀሚርና ኢና ዘለና ጌና። ማለት እንድዕር ክሳድካ ክስታይ ጌርካዮ፣ ትሕቴኻ ዘሎ ስለ ዘይትርኢ ዘለኻ፣ የለኻን ማለት እዩ። እንድዕር ኣንቃዕሪርካ የለኻን። መሰረታዊ ሕጂ ጠባይ እዩ፣ ዲሲፕሊን ናይ ስራሕ ምሕላው ጥራይ እዩ። ጠባይ። ኣብቲ ኔዋይ፣ ኣብቲ ቅድም ነበርናሉ ግዜ ፍቕሪ ነይሩ፣ ምትሕልላው፣ ኣከባባር፣ ንመን ተኽብሮ፣ ሎሚ የለን ከምኡ፣ ቃል ዓለም ድዮ? ኣታ፣ ያኸ ወዲ ከዳሚት ኣይኮንካን ንስኻ እታ ትበሃል። ሓንቲ ድርሰት መጽያ እኮ ናትካ ኣይኮነትን እያ። ናይ ኩላህና ናብዚ ገዛ ዘላ። ካሜራ ኣለዎ ናቱ፣ ኤዲት ናቱ ኣለዎ፣ ኮስቲም ኣለዎ፣ ኩሉ ኣለዎ። እዚኣ ናይ ኩላ እያ ወፂኣ ተወዲኣ። ከም ዳይሬክተር ስለ፣ ዳይሬክተር እኮ ማለት ሕጂ እኮ እንታይ ተቐይሩ መስለካ? ዳይሬክተር ማለት ኣጓዕባዒ ማለት እዩ። ኣታ፣ ሕማቕ ከይንዛረብ። ይፀርፈካ። ሓደ እንታይ ኢሉ መሲለካ? ኣብ ደሃለዉ ደሓን ኣለዉ ኣለዉ። ንሰርሕ ነይርና በዚ ከባቢ ናይ ባቢሎን ሲ። ኣብቲ ሰዓታት እንዲመጽእ ሕጂ፣ ኣብ ሰዓት ኣይመጽእ። ቁሪ ንጎዮ፣ ከፍ እናበልኩስ መጽእ። ጭያም ጃይለ ቀጥቂጠ ኣለኹ። ኣበይ ኣሎ እቲ ሰራቒ ዓርክኻ ኢሉ። ዋ፣ ዓርኪ ሰራቒ ዘይብለይ። ውይ፣ ሶሪ፣ ናይ ዘርኣይ ድኻ። ተጋግየ ኣለኹ ኢሉ። መልሓስካ ሕጂ። ዳይሬክተር ማለት ከምዚ ምጉዕባዕ ገይሮም። ኣብዚ ቁሩብ ግዜ ዝሰራሕክዋ ነይራ ሓደ፣ መሰታኹም ዶ ክኸውን? ክኸውን እዩ መሰታኹም። ከምኡ የለን መልሓስ፣ ሕማቕ መልሓስ። ሕጂ እንታይ እየ ክብለካ እደሊ? ሕጽር ከነብላ ማለት እዩ። እወ። ጠባይ ንመን ትዛረቦ ኣለኻ ትፈልጥ ኣለካ። ዕድመ ወሳኒ ኣለዎ። እቲ ተመክሮ ወሳኒ ኣለዎ። ልክዕ። እንታይ ቢንያም፣ እንታይ ገባራይ፣ ዋላ ረጊጻቶ መኪና ዋላ ዘይመውት፣ ዋላ ጋሕ ዘይብል። ኣብ ፍራንሳ ኣሎ፣ ቆሪጽኩም ኣብጽሑሉ እዚ ዘረባይ፣ ክሱም መኪሉካ በልዎ። ወዲ ርግምቲ። ኣነ ብዛዕባ ህዝበይን ብዛዕባ ሃገረይን ዝሓስብ ስፖርተኛ እዩ ዘድልየኒ። ተጻወትቲ ኩዕሾ እግሪ ኣብ ሜዳ ዝገብርዎ ነጸብራቓት ርኢኩሞ? ብቐዳማይ ናይ ቱርኪ ምልክት ከምዚኣ ገይሩ፣ ምልክት ናይታ ውድብ ናቱ እያ፣ ነታ ውድብ ዝሕግዛ ናታ ምልክት ገይሩ ካብ ኩዕሾ ዓለም ተሰጒጉ። ባይ ባይ ኢሎሞ። ኣቡ ትሪካ እንተልካኒ ሕጎስ ኣነ ሕጂ። ኣቡ ትሪካ ዝተጻወታይ ናይ ግብጺ። ጎል ክእቱ ከሎ የውጻእታ ከምችው ላ ኢላሃ ኢላላህ መሓመድ ረሱላ ዕዘት ሊል ቃዛ ጽሑፍ ኣለዋ። ፍልስጢን ጽሑፍ ኣለዋ። ከምዚ ኢሉ የውጽኣ። ንዓለም ኩላ የብጽሕ ኣሎ ሕጂ። ኣብ ናይ ኣፍሪቃ ክጻወት ከሎ ዓለም ኩላ እያ ትከታተሎ ዘላ። ብቀጥታ ምስ ፍለስጢን ከም ዘሎ ነታ ሃገሩ ወኪሉ ከኣ ግብጺ ምስ ፍለስጢን ከም ዘላ እዩ ዝሕብር ዘሎ። እዚ ረሳሕ እዚ በጀካ ጫማ ጌርኩም ባንዴራ ሂብኩሞ። ባንዴራ ትርገጽ ባንዴራ ኣብ ጫማ ጌርኩም ሂብኩሞ ደቂ ሸርሙጣ። ዳሕራይ መጺኹም ንዓና ባንዴራ ጸሪፍካልና ትብሉና። ባንዴራኹም ኣኽላባት ይኽደና ኣሎ። ባንዴራ እስያስ ከሱም ሃይለ መለስ ኮይና ኣላ። ባንዴራኹም ኣብ ጫማ ሰሪሕኩም ንቢንያም ሂብኩሞ። ትርገጽ ባንዴራ ከም ዘላትኩም ነጊርኩምና። ረሳሕ ባንዴራ ከም ዘላትኩም ነጊርኩምና። እምበር ንቢንያም ከሚቻ ትህቦ ሕራይ። ጫማ ገይርኩም ኢልኩሞ ትርገጽ እንታይ ማለት እዩ? ትርጉም እኮ ኣለዎ። ሽዑ ንሓደ ሓውና ባንዴራ ቃጺልካ ኢልኩም ህይወቱ ኣብ ላይፍ ወሲድዋ። ብናትኩም ስትረስ ዝኣክል ደቂ ሸርሙጣ። ብናትኩም ስትረስ ኣብ ቅድሚ ዓይንና እናረኣናዮ ተሓኒቁ መይቱ። ኣቃጺሉ ኢልኩም። እዚ ኸኣ ይረግጻ እዩ ዘሎ። ዓለም ክሪኣ ከሎ ኣብ እግሩ ባንዴራ እንታይ ትርጉም ሂባ ኩሉ ሰብ ክፈልጥ ኣለዎ። ሲልኩም ኣብዚ ሕጂ ቢንያም ቢንያም ወላ ጎረቤቱ ኣብ ባሕሪ ዝሞተ ኣለዎ። እንታይ ቢንያም ንዓና እንታይ ገባሪና ኮይኑ ቢንያም? መጀመርታ ጸወታ ፍለጥዎ። ንኤርትራ ወኪሉ እንተዝኸውን ካልእ ነገር እዩ። ኦኬ ምበልና። እዚ ግን ንደቂ ጋንትኡን ነታ ጋንትኡን ወኪሉ እዩ ዝጻወት ዘሎ። ብዓቢኡ ከኣ ንገንዘቡ። ማኒ ማኒ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻነል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። Peace out።